ሰላም ክቡራት ተኸታተልቲ መደብ ትዝክርዎም ዶ? መደብ ትዝክርዎም ዶ ንሎሚ እውን ጋሻ ሒዝና መፂና ኣለና። ቅድሚ ናብ ጋሻ ምሕላፍና ግን እዚ ከም ትርእይዎ ዘለኹም እዚ ቦታ እዚ ዝፈቐደልና ሊባኖስ ሆቴል ካብ ልቢ ነመስግን። ያው ናይ ሎሚ ጋሻና እውን ድማ ከምቲ ኩሉ ግዜ እንገብሮ ብስራሓታ ኢና ከነቐድም። ናይ ሎሚ ጋሻና ጓል ኣንስተይቲ ስነ ጥበባዊት ሽማ ምልላይ ይጽናሓልና፣ ድሕሪ ስራሕ ከላልየኩም እየ። ቅድሚ ናብቲ ናይ ህይወት ተመክሮ ምክፋል ግን ናታ እንታይ እንታይ እያ ሰሪሓ፣ መን እያ ንዝብል ፎቶታትና ናታ ስራሕቲ ርኢና ክንምለስ ኢና። ምሳና ጽንሑ። የዕቢድካኒ፣ የዕቢድካኒ፣ ሓማሽሽካ ክባ ፈናጢኻ በርጌድ ጨፋሊካ ክፍሎ ጦር ትህምኾ ወይኔ ወይኔ እናርከብካ ትገስእ። ስቓይ ትበለኒ ባህጊ ክሃበኒ ድላይካ ክኸውን ፍቕረይ ንገረኒ ጓናይ ትኹነኒ ጓናይ ትግበረኒ ድላይካ ክኸውን ፍቕረይ ንገረኒ። ተመሊስና ተራኺብና ኣለና ክቡራት ተኸታተልቲ መደብ ትዝክርዎም ዶ? ዘኪርኩማ ከም ትኾኑ ተስፋ ንገብር። ንትፈልጥዋ እትዝክርዋ፣ ንዘይትፈልጥዋ ድማ ሕጂ ክነላልየኩም ኢና። ምሳና ጽንሑ። እንኳዕ ደሓን መጻኺ። እንኳዕ ደሓን መጻእኩም። እስኪ የዕቢድካኒ እንዳበልና ጸኒሕና ጋቢና መጺና ኣለና እሞ ከመይ፣ መጀመርያ ቅድሚ ናብቲ ናይ ህይወት ተመክሮ ዓርስኺ ከላልይና እሞ ድሕሪኡ ናብቲ ናይ ስራሕትኺ ክንመጽእ። እሺ፣ የቐንየለይ ጋሻኹም ጌርኩም ስለ ዝዓደምኩምኒ። ድምጻዊት ራህዋ ጋሊ ይበሃል። ጽቡቕ። ራህዋ፣ እስኪ ናይ ኣተዓባብያኺ እንታይ ይመስል? ስለስታት እስኪ ንእሽተን ቅድሚ ናብቲ ስራሕ ምእታውና። እሺ፣ ተወሊደ ዝዓበኹሉ መቐለ እዩ። ከም ማንኛውም ማሕበረሰብ እየ ዓብየ እና ከምኡ እዩ ዝመስል ኣተዓባብያይ። ጽቡቕ። እስኪ መብዛሕትኡ እኳ ብኣዕቢድካኒ ዝብል ደርፊ እዩ ዝፈልጠኪ። ኣዕቢድካኒ ብኸመይ ተሰሪሑ? መዓዝ እዩ ኸ ተሰሪሑ ዝብል እስኪ። የዕቢድካኒ ዝተሰርሖ፣ ብቻ ዓመተ ምህረቱ የስታውሶ፣ 99 ወይ 2000 ዓመታት እዩ ዝመስለኒ፣ እንተለይተሳሒተ። እና ለይተሓስበ እዩ ተሰሪሑ እሱ። ኣጋጣሚ ዜምኡ ግርማይ ተስፋይ ጨካን እዩ ሰሪሕዎ። ግጥሙ እንደገና ከድር ወዲ ሊንጎ ዝበሃል እዩ ሰሪሕዎ። ሙዚቃ ቅንብር ገብሩ ገረመስቀል እዩ ሰሪሕዎ። እና ኣብቲ ሰዓት እሱ ደስ ዝብል ሞራል እዩ ነይርና ንምስራሕ። እና ብጣዕሚ እየ ለኽብሮም ኣብቲ ስራሕ እሱ ዝተሳተፉ ብምሉኦም። ግርምሽ፣ ግርማይ፣ ግርም ስቱድዮ፣ ገብሩ ባዕሉ ብጣዕሚ እየ ለድንቖም፣ ብጣዕሚ እየ ለኽብሮም። እና የዕቢድካኒ ብዚ ኩነታት ለይተሓሰበ እዩ ተሰሪሑ። እና እዚ ይመስል። ጽቡቕ። ኣዕቢድካኒ ያው ከም ደርፉ መዕበዲ ብጣዕሚ ጽቡቕ ደርፊ እዩ። ክስካብ ሎሚ እውን ያው እንዳተሰምዐ እዩ ዘሎና። ብዙሓት እውን ኣዕቢድካኒ ኣበይ ኣላ፣ ኣብ ምንታይ ኩነታት ትርከብ ኢሎም ብዙሓት ሓቲቶምና ነይሮም። ብኡ ኢና እውን ጋሻ ጌርና ዓዲምናኪ ዘለና። ካብቶም ኣብ ልቢ ህዝቢ ዝቐረዩ ስራሕ ዝሰርሑ ሰባት ሓደ ስለ ዝኾንኪ፣ ሓንቲ ስለ ዝኾንኪ እሞ፣ ኣብ ኣዕቢድካኒ ክስራሕ ከሎ፣ መጀመርያ ኣብ ናይ ስነ ጥበብ ዓለም ስለ ዝነበርኪ ርድኢት ሃልዩኪ ዲኺ ሰሪሕክዮስ ወይስ እቲ ድሌት ስለ ዝነበረ እዩ ተሰሪሑ? ቅድሚኡ፣ ቅድሚ ኣዕቢድካኒ ምስርሐይ፣ ሰርከስ መቐለ ነይረ እየ። ብሰርከስ ለ ብሙዚቃ ለ እየ ዝሰርሕ ነይረ። እና ኣብቲ ኣርቲስት ነይረ እየ። ካብኡ ኣጋጣሚ ላብ ኣባ ገረሚካኤል ፕሮጀክት ተወዳዲረ ኣትየ። ኣብኡ መሐብሐቢ ህፃናት እንድዩ። ኣነ ግን ኣቦይ እነይ ስለ ዝነበሩኒ ኣጋጣሚ ኣብኡ ወለዶም ትሑት መነባብሮ ዘለዎም ወይ ደሞ ኣቦይ እነይ ለይብሎም ህፃናት እዮም ኣብኡ ዝሕብሐቡ ነይሮም። ኣነ ብሙዚቃ ተወዳዲረ ኣትየ፣ ሓሊፈ እየ ኣብኡ ኣትየ። ኣብኡ እየ ንገብሩ ገብረመስቀል ኣገኘዮ። ምስ ግርምሽ ለ ኢና ተፋሊጥና እና ብደገ ማለት እዩ። እና ድሕሪኡ ተሰሪሑ የዕቢድካኒ። እና ቅድሚኡስ ናብ ሙዚቃ ልምድስ ነይርኒ እዩ ክብለካ ደልየ እየ። ኣብቲ ሞያስ ነይርኪ ኢኺ ማለት ኣብቲ ሞያ ነይረ እየ። ጽቡቕ። ኣዕቢድካኒ ክስካብ ሎሚ ትስማዕ ኣላ፣ ኣብ ጽቡቕ ብኡ እውን ብዙሕ ሰብ ይዝክረኪ በዛ ደርፊ እሞ ብድሕሪኡ ግን ብዙሕ ደርፍታት እውን ሰሪሕኺ፣ ሰዓመኒ፣ ከምኡታት ብዙሕ ደርፍታት ከምቲ ንረኣይዎ ዝፀንሑ ክቡራት ተኸታተልትና እውን ክስካብ ናብ ኣልበም ዝፅጋዕ ደርፍታት ሰሪሕኺ ኢኺ። ብድሕሪኡ ተደማፅነቶም ከመይ ነይሮም? ምስቲ ኣዕቢድካኒ ብጣዕሚ እዩ ተሰሚዑ። ብድሕሪኡ እውን ብዙሕ ስራሕ ሰሪሕኺ፣ ተቐባልነቱ እንታይ ይመስሉ ነይሮም? እግዚኣብሔር ይመስገን ሓሪፍ እዩ። ማለት ምስቲ ዝጠፋእክዎ እዩ፣ ግዜ ኣጥፊኤ እየ መስለኒ። ድሕሪ ኣዕቢድካኒ ብዙሕ ዓመት ፀኒሐ እየ ሰሪሐ። እና ከመይ ክኾነልካ እየ ሰሪሐ ድሕሪ ኣዕቢድካኒ። ኣብኡ ዝሕል በለ እዩ ነይሩ ናይ ሰብ ኣቀባብላ። ዝገርም ስራሕ እዩ ማለት ገዛ ኣፍትው እዩ ሰሪሕዎ። ጎበዝ ገጣሚ፣ ጎበዝ ሰኣሊ፣ ጎበዝ ዘያሚ፣ ጎበዝ ድምፃዊ ቆልዓ እዩ ሰሪሕዎ እዚ ደርፊ። ግን ኣጋጣሚ ኣይተሰምዐይ፣ ብዙሕ ኣይተሰምዐይ። ብድሕሪኡ ምሳኻ ልብል ስራሕ ሰሪሐ። ምሳኻ ልብል ስራሕ ብጃንትራ እዩ ተቐሪፁ። እና ብጣዕሚ ደስ ዝብል ስራሕ እዩ እሱ። ኣብ ሆፕ ኢንተርቴይንመንት የእትየዮ ነይረ። እሱ ሓሪፍ ተቐባልነት ተግንዩ እዩ። ዋላ ብህዝቢ ይኹን ዋላ ብቪው ልኣክል ሓሪፍ ተቐባልነት ተግንዩ እዩ። እና ሰዓመኒ እንደገና ኣብ ኮሮና ሰዓት እዩ ነይሩ ዝተለቐቐ። ትኽክል። እወ፣ እና 2012። እወ፣ ኮሮና ክውዳእ ልበለሉ መዓልቲ ሰዓታት እዩ ተለቒቑ። ካብኡ ብዙሕ ኮሜንት እዩ፣ ደስ ደስ ዝብል ኮሜንትታት ኢኻ ተንብብ ኣብኡ። ማለት ኣብ ኮሮና ግዜ ሰዓመኒ ትብሉ ምናምን ይብለካ እኒኦ። ሓቅኺ ጓለይ ምስ ሰዓመ ዝናፈቐና ሰዓት ኢኺ ለቒቕክልና ቴንኪዩ ዝብለካ ሰብ እኒኦ። እና እግዚኣብሔር ይመስገን ብቻ ዝሰራሕዎም ስራሕቲ ክንድቲ ዝኣክል እኳ ተቐባልነት ተለየግነዩ ግን ዳሕና እዮም ኢልካ ኢኻ ትድምድምዎ። ኣዎ፣ ብሓፈሻ ኣብ ልቢ ህዝቢ ዝተረፉ ስራሕቲ እዮም እና ድሕሪ ኣዕቢድካኒ እውን ብዙሓት ተፈጢሮም ነይሮም መድረኻት ሰሪሕኺ ነይርኪ። ድሕሪ ምስራሕ እውን ናብ ብዙሓት ቦታታት እናተንቀሳቐስኪ ሰሪሕኺ ኢኺ። ክትሰርሒ ከለኺ እውን ድማ ኣማርኛ፣ ትግርኛ፣ ካልኦት ቋንቋታት እውን ትሰርሒ ነይርኪ። እስኪ ከመይ ነይሩ ኣብቲ ሽዑ ሰዓት? ካብ ትግርኛ ወፃእስ ትሰርሒ ነይርኪ? ብዙሓት ዘመናዊ ደርፊ ንባዕሉ ብካልኦት ቋንቋታት እውን ትሰርሒ ከም ዝነበርኪ ሓበሬታ ኣለና። ከመይ ነይሩ ኣብቲ ሽዑ ሰዓት? ደስ ይብል ማለት ሓደ ነገር ኣነ ዝኣምነሉ ማለት እዩ። ስቲል እስካዕ እዚ ኸዚ ዝኣምነሉ ነገር ሙዚቃ ማለት ንዓለም ቋንቋ እዩ እና ደስ ዝብለካ ስራሕ ምስራሕ ትኽእል ኢኻ። እቲ ስራሕ ቆንጆ ጌርካ ኣቕሪብካዮ ዲኻ? ልሰብ ኣሐጒሱ ድዩ? ልሰብ ኣዝናንዩ ድዩ ኢኻ ትኩረት ክትገብር ዘለካ እምበይ ምስ ቋንቋ ለጋንየካ ነገር ለሎ መሲሉ ኣይስምዐኒ። ይቅርታ ብቻ ንዓለይ ርድኢት እየ ልናገር ኣለኹ እና ኣብቲ ሰዓት እሱ ብዙሕ ኩናምኛ ይሰርሕ ነይረ፣ ኣምሓርኛ፣ ጉራግኛ እና ይጫወት ነይረ፣ ትግርኛ ለ ማለት እዩ። እና ደስ ዝብል ኣቀባብላ ነይርዎ። ሃምዚ ኸዚ ፍሕፍሕ ቅድሚ ምፍጣሩ ማለት እዩ። እና እቲ ሰብ ደስ ዝብል ኣቀባብላ እዩ ነይርዎ። ብጣዕሚ ደስ ዝብል ኣቀባብላ እዩ ነይርዎ። ደስ ኢኻ ትደርፍ ተለኻ ብጣዕሚ ክብሪ ነይርዎ። ደስ ኢልዎ እዩ ዝሰምዖ ነይሩ። ደስ ኢልዎ እዩ ዝሰምዖ ነይሩ። ግን ንዓኺ ከመይ ቋንቋ ኣይኸብደክን ዶ ነይሩ? ምኽንያቱ መቐለ ኢኺ ተወሊድኪ ዓቢኺ። ብድሕሪኡ ናይ ዝተፈላለዩ ቋንቋታት ናይ ምድራፍ፣ ብርግፅ ሓደ ደራፊ ብዙሕ ቋንቋ እኳ ክደርፍ እንታይ ይበሃል ተሎ፣ ግን ብኸመይ ኣብቲ ቋንቋ ናይ ምልማድ ባህሪ ብኸመይ ኢኺ ክኢልክዮ? ኣምሓርኛ ያው ማለት ናይ ኢትዮጵያ መግባቢ ቋንቋ እስካዕ ዝኾነ ድረስ ዳሕና እዩ፣ ኣይኸብደካይ። እዚ ጉራግኛ፣ ኩናምኛ ምናምን ግን ተፅንዖ፣ ምስ ኣፅናዕካዮ እዩ ልቐለካ። ማለት ንዓልካ ቋንቋኻ ኮይኑ እንተለይኮነስ ኣፅኒዕካዮ ልኡ እዩ ንዓለም መግባቢ ቋንቋ እዩ ዝብለካ ኣለኹ ሙዚቃ እና ኣፅኒዕካ ሸምዲድካ ክትሰርሖ ተለካ ቀሊል እዩ። እሱ ኢኻ ኖርማል ሃም ትሰምዖ ተለካ ግን ክኸብደካ ይኽእል እዩ። ኣብቲ መድረኽ ክትደርፊ ከለኺ ከመይ ዓይነት ተቐባልነት ነይርዎ? ኣብቲ መድረኽ ወፂእኺ ክትደርፊ ከለኺ ብካሊእ ቋንቋ እንታይ ዓይነት ኣቀባብላ ነይሩ ኣብ ህዝቢ? ብጣዕሚ እዩ ደስ ዝብል። ማለት ሓደ ሓደ ግዜ ወይ ጉራግኛ ወይ ኣምሓርኛ ወይ ኩናምኛ ካብቲ ናይ ትግርኛ ቋንቋ ወፃእ ትደርፍ ተለኻ ማዕረ ካብቲ ዓዲ እሱ ዝመፃኻ መሲሉ ዝስምዖም ሰባት እኒኦ ማለት ኣምሲልካ ብምድራፍካ ማለት እዩ። እና ደስ ኢሉ ለቀባብሉ ብጣዕሚ ዝገርም ኣቀባብላ እዩ። ፅቡቕ። እስኪ ብወግዒ ጥራይ ከይኸውን እስኪ ሓደ ዘዝናኒ ከምኡ ዘምህር ንእሽተን ሓበሬታ ኣላ። ኣብ ሽረ መስለኒ እንዳደረፍኪ ከለኺ 100 ቅርሺ መፂኡ ሸሊሙኪ፣ ብድሕሪኡ ዋላ ዓበ ድብር እንታይ ትብሊ ኣለኺ ኢሉኪ። እስኪ ከመይ ትዝክርዮ እዚ ኸ? እዚ መዓልቲ እሱ ኣይርስዖን እዩ። ማለት እዚ ቆልዓ ኣብ ሽረ እዩ ዝኾነ ምስ ኦሳ ዝኾነ ፕሮግራም ነይርና ከይድና። ካብኡ እናሰራሕኩ እናሰራሕኩ እዚ ቆልዓ በቃ እናሳዕስዐ ምናምን እዩ ነይሩ። ኣብ ማእኸል እዩ መፂኡ 100 ቅርሺ ሽልም ኣቢሉኒ። ብዙሕ ዓመት ገይሩ እዩ እና ሸሊሙንስ ዋላ ዓበ ድባ እንታይ ሞትልና ኣለኹ ምናምን ኢሉኒ ከይዱና። ኩሉ ሻዕ እየ ለስታውሶ በቃ ሃም ገጠመኝ ገይረ ልሓስቦ ነገርስ እሱ እዩ። እና ብጣዕሚ እዩ ለስሕቐኒ እንትን ለዝናንየኒ። ብጣዕሚ ፅቡቕ እዩ። ንኻልኦትን ያው መምሃሪ ክኾን ይኽእል እዩ ኣብቲ መድረኽ። ዝኾነ ይኹን ነገር ተገጥመካ እኮ ኦረዲ ክሕለፍ ስለ ዘለዎ ያው እሱ እውን ጌርካ ኢኻ ሓሊፍክና ብጣዕሚ ፅቡቕ፣ ግዴታ እውን ስለ ዝኾነ። ብድሕሪኡ ኸ ኣብቲ ናይ ሰዓመኒ ብድሕሪኡ ብዙሓት ስራሕቲ ሰሪሕኺ፣ ቅድሚኡ እውን ድሕሪ ዒድካኒ ማለት እዩ፣ ፈትሊ ክኾነልካ ፈትሊ ክኾነልኺ ዝብል ደርፊ ነይሩ። ኣልበም ኢኹም ሰሪሕኩሞ ነይርኩም። ኣብ ምንታይ ኩነታት ኣሎ እቲ ደርፊ እሱ? ኣብ ምንታይ ኩነታት ሃም ዘሎ ኣይፈልጥ ማለት ተመሪቑ ቅድም ቆልዑና እዩ በቃ ተመሪቑ። የዕቢድኻኒ ቅድሚ ምልቃቑ ወይ ምስ ተለቐቐ እዩ ይመስለኒ ተመሪቑ። ሚላኖ እዩ ተመሪቑ። እና ብኣባ ገብረሚካኤል ፕሮጀክት ተሰሪሑ እዚ ደርፊ። ኣብኡ እዩ ተሰሪሑ? እወ፣ ብኣባ ገብረሚካኤል ፕሮዲስ ዝገበርዎ ንሳቶም እዮም። እና ኣብኡ እዩ ተሰሪሑ። ካብኡ እዚ ኣልበም እሱ በቃ ብሲዲ ብመዓት ሲዲ ተሓቲሙ ነይሩ። ኣበይ ሃም ዘሎ ግን ኣይፈልጥ። ኣብቲ ኣልበም እሱ ሰለስተ ደርፊ እየ ሰሪሐ። ኩነለይ ትብል ናይ ፍቕሪ ደርፊ እኒኣ፣ ካብ ለለ ጥልመት ትብል ደርፊ እኒኣ፣ ሓንቲ ለለ ኣብና ጎደና ተመሓደርቲ ህፃናት ቆልዑ ለጠንጠነት ደርፊ ፈትሊ ክኾነላ ልብል ደርፊ እኒኦ ማለት እዩ። ማለት ምስ ተሰርሐ ሕጂ ኣበይ ከም ዘሎ ኣይትፈልጢ ማለት እዩ? እወ፣ በቃ ኣብ ብዙሕ ሰብ እኒኦ እዩ እዚ ደርፊ። ማዕረ ኣብ ኤፍኤም ለ እኒኦ እዩ። ግን ኣብቲ ድርጅት ከይድካ ግን እኒኦ ድዩ የለይ? እዚ ኣልበም እኒኦ ክኸውን ይኽእል እዩ። እዚ ካሰት ተሓቲሙ ስለዘሎ እኒኦ ክኸውን ይኽእል እዩ። ግን ናብ ምብታን ዓቕሙ ዝተሓተ እዩ ነይሩ። ያውም ኣነ ፍቓድ ጠይቐ ካብኣቶም ዝተወሰኑ ሪሚክ ገይረ ከስተኻኽሎም እየ ዝሓስብ። ፅቡቕ። ንሕና እውን ኣመሓይሽኪ ከም እንደገና ነበርቲ ንክኸውን ተስፋ ንገብር። ኣዕቢድካኒ ግን ንቐፃሊ ደጊምኪ ናይ ምስራሕ ወይ ድማ ካብቶም ዘለዉ ደርፍታትኪ ከም እንደገና ሓዲስኪ ናይ ምስራሕ መደብ ኣለኪ ዶ? ለለው ደርፍታተይ ስለይኮነ ንሳቶም ኦረዲ ኣብ ቀረባ ግዜ ዝተሰርሑ እዮም። ካብኡ ለለ ተቐባልነቶም ህንዲ የዕቢድኻኒ ይኾነ። የዕቢድኻኒ ግን በቃ ራህዋ ትለዓል ተሎ ራህዋ የዕቢድኻኒ ድያ እዩ። እና ዳርጋ ሃም ቅፅል ስመይ እዩ። እና የዕቢድኻኒ ብቆንጆ ዓይነት ቅንብር ገይረ ናብ ምስራሕ ሓሳብ እኒአኒ እዩ። ደስ በሃሊ ክሊፕ ገይረ ቅንብሩ ቆንጆ ቅንብር ገይርና ማለት ሃምዚ ኸዚ ለሎ ዓይነት ቢታት ገይርካ ምስ ወቅቱ ልኸድ ገይርና ናብ ምስራሕ ሓሳብ እኒአኒ እዩ። ብጣዕሚ ፅቡቕ፣ ንሕና እውን ንፅበ። ኣብ ስራሕ ከዓ ግዴታ ተጓንፎ ኣሎ። እንታይ ዓይነት ተጋንፎ ብፍሉይ ትዝክርዮ? እንታይ ዓይነት ተጋንፎ ገጢሙኪ ይፈልጥ? ሃም ኣርቲስት መጠን ሃም ሙዚቀኛ በተለይ ልጓል ከቢድ እዩ። እና ብዙሕ ነገራት የጋጥመካ እዩ። ኣብ መድረኽ ላሳዕሳዕኻ ክነኻኽአካ ልደሊ ሰብ ክህሉ ይኽእል እዩ። ልሽልም መሲሉ ክነኻኽአካ ልደሊ ሰብ ክህሉ ይኽእል እዩ። ብኡ ልክዕ ለበረታትዐካ ሰብ ክህሉ ይኽእል እዩ። ኣይዞኺ ጎበዝ ኢኺ ዝብለካ ሰብ ክህሉ ይኽእል እዩ። እና ብዙሕ ዓይነት ተጓንፎ ኢኻ ትሓልፍ። ኣንተ ሃምቲ ልነገርኩኻ ተጓንፎ ኣሎ ማለት እዩ። ፍሉይ ትዝክርዮ ኸ? ፍሉይ ልዝክሮስ እዩ ነጊረካ። ኣንተ እዚ 100 ቅርሺ ሸሊሙ ሃምኡ ኢሉ ንወዲ ለለ ለስሕቐካ ነገር እኮ ሃምኡ ኢሉስ ተመሊሱ ኢላ ስዕስዒት ኣትዩና። በዚ ደርፊ ዓቢዱ ወይ ስኸ ልክዕ እንታይ ይበሃል ገይሩ ማለት እዩ። ፅቡቕ። ብድሕሪኡ ኸ መድረኻት፣ ዓበይቲ መድረኻት ናይ ምስራሕ ዕድል ከ ብኸመይ ዘይቀፅልክሉ ወይስ ትሰርሒ ነይርኪ ኢኺ? ናይ ደገ ዕድላት ከ በዚ ደርፊ እሱ ገጢሙኪ ዶ ኸ ነይሩ? እወ፣ ብኦንላይን ክኾን ይኽእል፣ ስልከይ ኣሊሾም ደዊሎም ምናምን ዝጠይቑኒ ነይሮም። በተለይ የዕቢድኻኒ ወዲያ ምስ ተሰርሐ። ግን ኣሻዓይቱ ህፃን ቆልዓ እየ ነይረ። ማለት ይህን ያህል ዝበሰልኩስ የኾንኩይ ነይረ እና የዕቢድኻኒ ምስ ተሰርሐ ብዙሕ ኣጋጣሚ ነይሩ። ካብ ኢትዮጵያ ውጭ ወፂኻ ዳ ምስራሕ ማለት እዩ። ኤርትራውያን ለ ምናምን ብዙሓት እዮም ዝድውሉለይ ነይሮም እና ግን በቃ እስኻ ርእስኻ ለይበሰለ ወይ ደሞ ቤተሰብኻ ለኣሚኑ ክሰደካስ ከቢድ እዩ ብጣዕሚ። ኣብ ሽዑ ሰዓት ከዓ ዕድመ ስለ እወ፣ ዕድመ ለ ይግድበካ እዩ እና ኣብቲ ሰዓት እሱ ነይሩ። ኸዚ ብዙሕ ኣርቲስታት ለ ብጣዕሚ ጎበዛት ሙዚቀኛታት ለኔዋ እየን። እቲ ዕድል ለ ናገፍሐ እዩ ልኸድ ኣሎ እና ልቐፃሊ ቆንጆ ስራሕ ሰሪሐ ግን ተስፋ ይገብር። ፅቡቕ። ኣብቲ ናይ ኣዕቢድካኒ ዝነበረ ኩነታት ግን እዚ ደርፊ ሰሪሕኽዮ፣ ደሓር ምስ ተሰርሐ ሚድያታት ምስ ናይ ተምሃሮ እቲ ክሊፕ ኣብ ተዘይተጋግየ ሃፄ ዮሃንስ ይመስለኒ ተሰሪሑ። ምስኡ እተተሓሓዘ ሚድያ ኣይንሕልፍን ዘሎ ኩነታት ነይሩ። ደሓር እዩ ብደንቢ ሰብ ምስ ሰምዖ እዩ ኣብ ሚድያታት ተደጋጋሚ ክንሰምዖ ክኢልና እሞ ከመይ ነይሩ እቲ ተጓንፎ እዚ ኸ? ዝገርም ነገር እዩ። መን ነጊርካ ግን እዚ ነገር እዚ ናብ ማነ እየ ማለት ንባዕለይ ኢለስ ዳርጋ ረሲዐዮ እየ እዚ ኣጋጣሚ እዚ። ኣሻዓይትኡ ላብ ሚድያ ትግራይ ሂብናዮም፣ ላብ ትግራይ ቲቪ ሂብናዮም። ካብኡ ላብ ትግራይ ቲቪ ምስ ሃብናዮም ዝኾነ ጋዜጠኛ ነይረኡ ኖ እዚማ እዛ ዩኒፎርም ጌርክ ትጫወትላ ደርፊ ዘብ ትምህርቲ ቤት ዝገበርክዮ እንቅስቃሴ ሲ ወይ ኣውፂእክ ተምፅዮ ወይ ኣይነትርፎ እዩ ደርፊ ምናምን ኢልኒ። ልገርመካ ነገር ኢለዮ ኣብ ኤለመንተሪ ኢኻ ኮይኑ ደርፊ ሰሪሐዮ እዚ ግድን እዩ። ለዓበኻ ትኸድ ተለኻ ወጣትነት ግዜ ካልኣይ ብርኪ ትምህርቲ ቤት እንደገና ንዓበኻ ፋየር ኤጅ ዝስምዐካ ሰዓት እዩ እና ሻዕቱ እዩ ፍቅሪ ዝስምዐካ እና እናስ ኣየጥፍኦ እዩ ኣድሊካ ሕደጎ ምድራፍ ምናምን ኢለዮ። ካብኡ ፀዊዑ ድሕሪ ግዜ በቃ እሺ ራህዋ ይቅርታ በቃ ነድርፎ ኢና እዚ ደርፊ ምናምን ኢልኒ። እና ከምኡ ዓይነት ኣጋጣሚ ኣጋጢሙኒ ነይሩ እዩ። እወ ምኽንያት እንታይ እዩ ደሓር ብደንቢ ምስ ተሰምዐ እዩ ናብቲ ኩነታት እሱ ወፂኡ። ያው ንሕና እውን ብተደጋጋሚ ንሪኦ ነይርና ህፃውንቲ ኮይና ከምዚ ምርኻብና ከዓ መሽ ዝበለፀ ያው ፅቡቕ ዕድል እዩ። እና እዚ ካብ በልና ናብ ናይ ሕጂ ስራሕቲ ክንምፃእ ማለት ከምቲ እናበልናዮ ዝነበርና ብዙሕ ስራሕቲ ሰሪሕኺ ኢኺ። ናይ ሰዓመኒ ዝብል ናይ ቀረባ እዩ። ኣብኡ ብዝሓሸ ክሊፕ እዩ ተሰሪሑ። ካብኡ ዝሓሸ ስራሕ ናይ ምስራሕ ኸ ከመይ ንቐፃሊ ክንፅበ? ማለት ኣብቲ ናይ ሰዓመኒ ዝነበረ ክሊፕ ኣብቲ ናይ ዕብድካ ዝነበረ ክሊፕ ናይ ባዕሉ ኣፈላላይ ኣለዎ። ንቐፃሊ ኸ እንታይ ዓይነት ስራሕ ኢና ክንፅበ? እሱ ግዴታ እዩ። ምስ ቴክኖሎጂ ኢኻ ትኸድ፣ ምስ ግዜኡ ኢኻ ትኸድ። ንኣብነት ብድሮን ዝቕረፅ የነበረ ኣብቲ ሰዓት እሱ። ኸዚ ግን እግዚኣብሔር ይመስገን ቴክኖሎጂ ላዕለይ ስለዝኸድ ኣሎ መዓት መሳርሕታት ይኣቱ ኣለዉ እና ብልበለፀ እየ ክሰርሕ ልደሊ ማለት ቆንጆ ስራሕ ግጥሚ ዜምኡ ይኹን ዳይሬክቲንጉ ይኹን ካሜርኡ ኩሉ ነገሩ ኤዲቲንጉ ቆንጆ ብዝኾነ ኣሰራርሓ እየ ክሰርሕ ተስፋ ልገብር ድሕሪ ኸዚ ለለዉ ስራሕተይ። እሺ ፅቡቕ። ሓንቲ ሕቶ ግን ክሓተኪ ኣብዚ ሕዚ ሰዓት ናይ ብዙሓት ሕቶ እያ እዚኣ። ኣብዚ ሕዚ ሰዓት ኣብ ምንታይ ኩነታት ትርከቢ ዝብል ሕቶ ናይ ብዙሓት ሕተተልና ዝበልናያ እሞ እስኪ ኣብ ምንታይ ኩነታት ትርከቢ ኣብዚ ሕጂ ሰዓት? ኣብ ምንታይ ኩነታት ማለት ብስራሕ ድዩ ወይስ ብሂወት ብምንታይ? ብስራሕ ክኾን ይኽእል ብናይ ሂወት ደረጃ ብሓፈሻ። ብስራሕ ኸዚ እግዚኣብሔር ይመስገን ላተፀዋዕኹ ዝሰርሐሎም ስራሕቲ እኒአው እዮም። ግን ደሞ ንባዕለይ ስራሕቲ ሓደሽቲ ስራሕቲ ቆንጆ ቆንጆ ዝኾኑ ዜማታት ይቕበል ኣለኹ እየ ኣብ ምስማዕ እየ እኒአኹ እና እግዚኣብሔር ተፈቒድዎ ቆንጆ ስራሕ እግዚኣብሔር ኣብ ዝበሎ ሰዓት ክሰርሕ እየ ኢለ ይሓስብ። ብሂወት ደረጃ እንደገና በዓልቲ ሓዳር እየ እና ቆልዑት እየ ማለት እዩ። እና ቆልዑት ከለዋ ማለት እዩ። ኣርባዕተ ቆልዑ እኒአውኒ እዮም። ብጣዕሚ ፅቡቕ። ከመይ ዝበሃል ዕድሜኺ ተጠቒምክሉ ኣለኺ? ብጣዕሚ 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 በተለይ እዚ ክባይ ዕፅዋይ ብጣዕሚ እየ ተጠቒመሉ ኣነ። ፅቡቕ እዩ። ያው ደቅኺ ከዓ ኣብ ፅቡቕ ደረጃ ክንሪኦም ተስፋ ንገብር። እግዚኣብሔር ይመስገን። ብዓብይኡ ባዕልኺ ኣዕቢድካኒ እውን ብዝሓሸ ስራሕ ንፅበ ኢና። ካብዚ ካልኣይ ሳልሳይ ንራኸበሉ ዕድል እውን ክህሉ እዩ። ኣዕቢድካኒ ዝብል ብዙሓት ኣብ ልቢ ሰባት ዝሓደረ ንብዙሕ ሰብ ልክዕ ብፍቕሪ ዘዕበደ ደርፊ እዩ እሞ እስኪ እሳ ጋብዝና። እሺ። የዕቢድካኒ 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 መልክዐይ ፈሲሙ ትክ ተኸዲነ ነብሰይ እውን ማሕሚቑ ብደወይ ማሲነ ጣዕሚ ስኢነላ ህይወት ህይወት መዓዛ መናገሪ ኮይነ ውይ ውይ ኣደዳ መሓዛ ከይሓሰቦ ልበይ ከይተረድኣኒ ሰላም ፍቕርኻ ሃንደበት ጨውዩኒ ርሒቐ ንበይነይ ካብ ሰብ ተነጺለ ወይ ወይ ኣነ ጉዳም ልበይ ተሃሊለ። የዕቢድካኒ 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 ሓወይ የዕቢድካኒ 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 ሰበይ ምስ በልካኒ። እምበር ኣዕቢድካኒ ብጣዕሚ ዝድነቕ እና ዝፍቶ ደርፊ። Thank you። ድምፂ ከማይ ኢላ እኒኣ። የቐንየለይ። ያው ኣብቲ ናይ ካልኣይ ክድገም ከለስ ብዝበለፀ ኢና ክንፅበ ማለት እዩ። ምስ እግዚኣብሔር ተስፋ ይገብር። ድምፂ ግን ልዕሊ 10 ዓመት እዛ ድምፀይ ተቐየረት ናባኺ። እንታይ እዩ? ያው ትሬኒንግ ይሰርሒ ብዙሕ፣ እኖነት ምዃን ከቢድ እዩ እና ንእሽተይ ምሰራሕኩሉ ነይረ ብደንቢ ካብ ዝበለፀ ክኾን ነይሩ ኢለ ይሓስብ። ፅቡቕ። ብድሕሪ እስኪ ብድሕሪ ዕብ ኢልካኒ ብዙሓት ስራሓት ተሰሪሖም። ናብታ ናይ ኣብዚ ኩነታት ዝደረፍካያ ደርፊ ንምፃእ ብኸመይ ነይሩ ኣሰራርሓ? ምኽንያቱ ደርፊ ክትሰርሕ ብሽዑ ሰዓት ብጣዕሚ ከቢድ ነይሩ። ብኸመይ ተሰሪሑ? ድሕሪ ሰዓመኒ ዝተሰርሐ ሕዚ ዝሕሸ ዝብል ደርፊ እዩ ነይሩ። ኣብቲ ሰዓት እሱ ከቢድ እዩ ነይሩ ማለት ፒፕለ ነይሮም ኣብዚ እና ከቢድ እዩ ነይሩ። ካብኡ ኣጋጣሚ ቅድሚ ናይና ምእታዮም ሰነ 21 ቅድሚ ምእታዮም እየ እዚ ስራሕ ተቐቢለያ። ኣብዛ በቃ ሰነ 15 ምናምን እየ ተቐቢለያ እዛ ስራሕ እና ኣጋጣሚ ሳምፕል ዝኣተኽዎ እዮም ኣትዮም። ደስ ዝብል ነገር ለለ ቀረባ ኢና ነርና። ብጣዕሚ ዘውዲ እዩ ግጥሚ ዜማ ሰሪሕዎ እና ቀረባ እዩ፣ ሰፈር ብሓደ ስለ ዝነበርና ቀሊል እዩ ነይሩ ልኡ ንምግናይ እና እሳ ሰሪሕና። ሕዚ ዝሕሸ ዝብል ስራሕ ሰሪሕና። TDF ትግራይ ትድግፍ ደርፊ እያ ነይራ። ብድሕሪኣ እንደገና ምእንታኺ እዩ ዝብል ደርፊ ሰሪሐ። ምእንታኺ እዩ ስለ ትግራይ እያ፣ ስለ TDF ምናምን ይኾን ስለ ትግራይ እያ። እሱ እንደገና ክንደይ ይገብር ገዲም ዓመት ክገብር ደልዩ ይኾን እዩ ካብ ልልቀቕ። እግዚኣብሔር ይመስገን። እሱ እንደገና ኣሹርፋነይ ፋነይ ሪከርድስ ብጣዕሚ ጎበዝ መቀናበሪ፣ ብጣዕሚ ጎበዝ ገጣሚ፣ ዘያሚ፣ ድምፃዊ ጎበዝ ቆልዓ እዩ እና እሱ እዩ ሰሪሕዎ። ቅንብሩለ እሱ እዩ ሰሪሕዎ። ኣብ ጃንትራ መልቲ ሚድያ እዩ ተፃዒኑ ማለት እዩ። ብጣዕሚ ፅቡቕ። እዚ ካብ በልና ናብታ ናይ ሰዓመኒ ክንምለስ። ሰዓመኒ ብምንታይ ምኽንያት ገይርኪ ክሰዓመኒ? ምኽንያቱ ሰዓመኒ ኣብ ሰዓት ኣሳ እውን ኣብ 2012 ኮሮና ካብ ብጣዕሚ ፅቡቕ ተሰሚዓ። ከመይ ነይሩ ኣጀማምርኣ? ሓሳቡ እንታይ ንምግላፅ ነይሩ? ዝበዝሕ ግዜ ባዕልኻ ልቲ ገጣሚ ወይ ልቲ ዘያሚ ብዚ ኣይድያ ዝስርሐለይ እስካዕ ለይበልካዮ ድረስ ዝተዋሃበካ ግጥሚ ዜማ ኢኻ ትሰርሕ፣ ተፈቲኻዮ ማለት እዩ። እቲ ደራሲ ወይ እቲ ዘያሚ ለምፅኦ ኣይድያ ተተመቺካ ተተስማዕሚዕካ ኢኻ ትደርፍ እና ሻዕቱ ብጣዕሚ እዩ ሰሪሕዎ። ጣዕመ ወዲ ቀሺ እዩ ግጥሚ ዜማ ይሰሪሕዎ። ራህውሽ ንዕስቲ ዝኾነት ስራሕ እኒኣ ምስ ናይ ድምፂ ትኸድ ትኾን እያ እሞ ሞክርያ ምናምን ኢሉኒ። እሺ ኢለ ሰሚዐዮ፣ ፈትየዮ እየ ሰሪሐዮ እና ደስ ዝብል ስራሕ እዩ። ወያ ንእሽተይ ቪው ስለለይብሉ እዩ እምበይ ኖርማሊ ይስማዕ እዩ። ኣብቲ ቪው ግን ብዙሕ ኣይኮነይ። ችግር እኒአና ተጋሩ ለለ ብዙሕ ደርፍና ምድናቕ ዓቕምና ዝተሓተ ይመስለኒ። ማለት ቪውና ምግባር ዓቕምና ባዕልና ንባዕልና ክኸውን ከሎ ዝኾነ እወ ዝተሓተ እዩ ማለት በቃ ኦልረዲ እዞም ዳካሴት ወሪዶም ዶ የምፅእዎ ካብኣቶም ምቕባል እዩ። ነቲ ኣርቲስት ንምብርትታዕ ግን ተተኻኢሉ ኣብቲ ዩቲዩብ ኣቲኻ ላረእኻ ወይ ለለ ዳውንሎድ ምግባር እና ሃሙ ተትኾን ኢለ ይሓስብ። ልኡ እዩ ቪው ትሒቱ እኒኦ እና ሰዓመኒ ሃሙ ይመስል። ፅቡቕ። እዚ ካብ በልና እንድሕር ትምልስ ከብለኪ ብዙሓት መድረኻት ብሰዓመኒ ብዙሓት መድረኻት ሰሪሕኺ ኢኺ። ኣብ ዝተፈላለየ ቋንቋ ኩናማ፣ ኣብ ትግራይ ዘለዋ መብዛሕትአን ቋንቋታት ብዘመናዊ ደርፍታት ኣብ ሽዑ ሰዓት ብጣዕሚ ጎበዝ ናይቲ መድረኽ ዓብላሊት ነይርኪ። ብኸመይ ከ እንታይ ይመስል ነይሩ ብዛዕባ እቲ ኩነታት ናይቲ መድረኻት፣ ብዛዕባ ናይ ዝተፈላለየ ቋንቋ ምድራፍከ ካበይ መፂኡ ዝብል? በቃ ካብ ምስማዕ እዩ። ሙዚቃ ምስማዕ ብጣዕሚ እየ ዝፈቱ። ኩሉ ዓይነት ማለት ናይ ኢትዮጵያ ውሽጢ ዘለዉ ደርፍታት ምስማዕ ደስ ይብለኒ። በተለይ ደግሞ እዞም ትግርኛ፣ ኣምሓርኛ፣ ጉራግኛ፣ ኩናምኛ ምናምን ምስራሕ ደስ ይብለኒ እና ምስማዕ ለብኡ እየ ዝጋ ይፈቱ እና ካብኡ ዝመፀ ይመስለኒ። እምበኣር እስኪ ካብቶም ዝነበሩ ካብ ኩሎም ቋንቋታት ካብ ትግርኛ ኣምሓርኛ ወፃእ ትፈትውዮ ደርፊ ጋብዝና፣ ካብ ትግርኛ ኣምሓርኛ ዘሎ ቋንቋ ማለት እዩ። እሺ፣ ኣምሓርኛ ድማ ጋብዘኩም። ውሎ ያደረ በደል ተሰማ ሆይ፣ የኔ ሐዘን ተሽሯል ከእንግዲህ የማዝነው ላንተው ነው እስከ መጨረሻው፣ ካይን ልሰወር ነው መጓዜ ነው፣ ደህና ሁን መጓዜ ነው፣ መጓዜ ነው፣ ደህና ሁን መጓዜ ነው። ዝርዝሩ ምን ይጠቅመኛል? ማውራቱስ ምን ይበጀኛል? በምላስ ቂም ማትረፍ እንጂ ምን ደህና ነገር ይገኛል? ዛሬስ ይቅርብኛ፣ እርምህን አውጣ ደሞ ትርሳኝ። ዳግም አላንሳህ፣ ዳግም አታንሳኝ። ይደልድል ልብ ቀብሮ እንደገባ፣ አትዘንልኝ ሆድህ አይባባ። ተሸኝቻለሁ፣ አርቄቻለሁ፣ ተስፋህን ቁረጥ ረስቼሃለሁ። የህይወት ዙሪያ መሰናክሉ፣ ጋራ ሸንተረር ሜዳ ገደሉ፣ ሁሉን አለፍኩት በሴት ጉልበቴ። ዛሬስ ዛሬስ ሰላም ሰፍኗል በቤቴ። ይቅርታ፣ ግጥሙ ይርስዖ ኣለኹ ክኾን ይኽእል እየ። ብጣዕሚ። ድሕሪ ብዙሕ ግዜ እየ ዝሰርሕ ኣለኹ ኣምሓርኛ ደርፍና፣ ምስቲ ዝነበረ ኩነታት ትግርኛ ጥራሕ ኢኻ ትሰርሕ። ግን ብጣዕሚ ኢኺ ጎበዝ። ይቅርታ ቅድሚያ ክኾን። የቐንየለይ፣ ብጣዕሚ። ብጣዕሚ ኢኺ ጎበዝ። ብዙሕ ስራሕ ክንፅበ ኢና። ክቡራት ተኸታተልትና እውን ከምቲ እትሪእዋ ዘለኹም ራህዋ ኣለኹ ትብለና ኣላ። ገና ብሕጂ ብዙሕ ስራሕ ክትሰርሕ እያ ከምቲ ተዋግዓና ተኾይኑ እሞ፣ ንራህዋ ግድን ኣብ ዘዘለኹም ኮንኩም ኣጆኺ ኢልካ ኣብ ናይ ኮመንት ምፅሓፍ እውን እሱ እዩ ንሓደ ስነ ጥበባዊ ዝበረታታዕ ብኡ እዩ። እና ክቡራት ተኸታተልትና እውን ድጋፍኩም ሞራልኩም ክትገልፁ በዚ ኣጋጣሚ ክንሓብረልኩም ንፈቱ። ራህዋ ግን ብድሕሪኡ እንታይ እቲ ምኽንያት ድሕሪ ዕብይ ኢልካኒ ብዙሕ ዋላ ስራሕ ተሰራሕኺ ኣብ መድረኻት ኣይንርእየክን፣ ኣብ ዝተፈላለየ ደርፊ እውን ጋብ እናገበርኪ ትሰዲ እናፀናሕኺ ገለ እና እሱታት እንታይ ዘምፅኦ እዩ፣ እንታይ ዝፈጠሮ እዩ፣ ወይ ብኸመይ ኢኺ እቲ ዝነበረ ኩነታት ሒዝኪ ዘይቀፀልኪ? ድሕሪ ዕብይ ኢልካኒ እውን ብዙሕ ኢኺ ፀኒሕኪ። እወ፣ እወ። ድሕሪ ዕብይ ኢልካኒ ኣጋጣሚ ድሕሪ ዝተወሰነ ዓመት ማዘረይ ካብዚ ዓለም ብሞት ተፈልያ። እግዚኣብሔር ነብሳ ገነት የንብሮ። እና ድሕሪኡ ጠፊአ ነይረ። ልኡ እዩ መስለኒ፣ ማለት ንሳ እያ ፕሮዲስ ገይራትኒ ነይራ። የዕብይ ኢልካኒ ደርፈይ ንሳ እያ ፕሮዲስ ገይራትኒ ነይራ። ብናዕላ ቅርሺ እዩ ተሰሪሑ። እወ፣ እና እያ ፕሮዲስ ገይራትኒ ነይራ። እና ልኡ ይመስለኒ ጠፊአ ነይረ። እዚ ስራሕ ብጣዕሚ ኣድግፎ ነይራ ማለት እዩ። ብጣዕሚ፣ ብጣዕሚ፣ ብጣዕሚ። ትሬኒንግ ተቐሪሉ ባዕሉ፣ ዋ፣ እቲ ቆልዓ ትሬኒንግ የፍትሕ ሎማዓንቲ ምናምን፣ መምህር ለምስቲ ምንባራ፣ በቃ ብጣዕሚ ጀንትል፣ በቃ ጂኒየስ ዝኾነት መምህር እያ ነይራ። እና በቃ ብጣዕሚ እያ ትሕግዘኒ ነይራ፣ ኣብ ጎነይ ኮይና ብጣዕሚ ኣይዞኺ፣ ንምንታይ ትቐሪ ትሬኒንግ፣ ንምንታይ ነገራት እኮ ብቐሊሉ ኢኹም ከይተግንዮም፣ ለይለፋዕካ ምንም ነገር ክተግኒ ኣይትኽእል። ብዙሕ ነገር እያ ትመኽረኒ ነይራ እና ልኡለይ እያ ፕሮዲስ ገይራትኒ ባዕላ። እና የዕብይ ኢልካኒ ለሃሌት እንዲ ተሰሪሑ ተለቒቑ ኣሻዒቱ ይሰርሕ ነይረ እየ። ብደንብ ብዙሕ መድረኻት ይሰርሕ ነይረ እየ። ካብኡ ካብ ዓለም ብሞት ምስ ተፈለየት ግን ዝተወሰነ ግዜ ርሒቐ። ድሕሪኡ እየ ለለም ጀሚረ፣ 2005 ዓመተ ምህረት እያ ዓሪፋ። እና ድሕሪኡ እዩ በቃ ድሕሪ ዝተወሰነ ዓመት እየ ለለም ስራሕ ጀሚረ። ድሕሪኡ ብዙሕ ዓመታት ዓድታት እናኸድና ነይርና ኢና። እስካዕ ሕሞራ፣ ማይ ካድራ ምናምን ብዙሕ ኮንሰርትታት ሰሪሕና ነይርና ኢና። እና ልኡ እየ ኣብ የዕብይ ኢልካኒ ዝተፈጠረ ጋፕ ልኡ እዩ። እስኪ ያው ነብሳ ኣብ ገነት የንብራ ክብርቲ ወላዲት በዚ ኣጋጣሚ። ብድሕሪኡ ኸ ናብቲ ኣብዚ ሕዚ ሰዓት ያው ኣብ ፅቡቕ ደርፍታት ያው ኣብ ዓመት መፂኣና ኣለኺ ኣብቲ ናይ ኩነታት ማለት እዩ። ንብሕጂ ዝመፅእ ካብ ሕጂ ንንዮ ብዙሕ ስራሕ ክንፅበ ኢና። ያው ከምቶም ዕብይ ኢልካኒ ካልኦት ስራሕ ከም ስራሕቲ ነበርቲ ኮይኖም ዘለዉ ከምኡ ነበርቲ ስራሕ ክትሰርሒ ንፅበ። ግን ንቐፃሊ ኸ ናይ ምምፃእ ብኣልበማት ኣልበም ናይ ምስራሕ ሓሳባት ከለኪ ዶ ዝብል? ኣልበም ናይ ምስራሕ ሓሳብ ግዴታ እዩ ክህልየኒ፣ ማለት ዓቕሚ ስለ ዝጥይቕ እዩ እምበይ ግዴታ እዩ። ግን ብደንቢ ኣድነቕተይ፣ ሰማዕተይ ብደንቢ ክሕዞም ይደሊ። ማለት ቆንጆ ቆንጆ ነፀላ ዜማታት ብምልቃቕ መጀመርያ ለለኒ ሰማዓይ ክስብስብ እሞ ካብኡ እዩ ኣልበም ክሓስብ። ዝተወሰነ ቅርሺ ሰግነኹ ወይ ፕሮዲስ ዝገብረካ ሰብ ትግን እንተለካ ኢኻ ኣልበም ትሰርሕ እና እምበይ ግዴታ እዩ ኣልበምና ምስራሕ ሓሳብ እኒአኒ እዩ። በዚ ኣጋጣሚ እዚ ተዝሕገዝ ነይረ ኣብ ፅቡቕ ናብቲ ናይ ቀደም ዝነበረ ኩነታት እንተመለስኩ ትብልዮ ነገር ተልዩ እስኪ። ያ ትኽክል እዩ። ፕሮዲስ ዝገብረካ ሰብ ተግኒኻ ግዴታ እዩ ማለት ለይሰርሐሉ ዓቕሚ እንድሕር እኒአካ ሓደ ሰብ እኮ ዓቕሚ ተሃልይዎ ከይሰርሕ ዝገብሮም ነገራት ወይ ባይታ ለይምምቻ እዩ ወይ ቅርሺ በቃ ብቻስ ዝኾነ ቦታ ስኢኑ እዩ እዚ ሰብ ክሰርሕ ለይከኣለ እምበይስ ናብ ምስራሕ ድሌት ለይብሉ ኮይኑ ይኾነ እና ኣነ ለ እግዚኣብሔር ይመስገን ሳላ በዓል ገዛ ኢላ ሓገዘኒ እዩ እምበይሲ እና እዞም ሙዚቀኛታት ብምልኦም ኣዕርኽተ እዮም፣ ብምልኦም ብነፃ እዮም ዝሰርሑለይ። እስካዕ እዛ ኸዚ ብምልኦም ብነፃ እዮም ሰሪሖምለይ እምበይ ኣነ እንታይ ዓይነት ቅርሺ ምሃልዩኒ እዩ ክሰርሕ ደርፊ ግን ኩሎም ኣዕርኽተይ ብነፃ እዮም ሰሪሖምለይ። ግጥሚ ዜምኡ ተበልካ ቅንብሩ ተበልካ ብነፃ እዩ። በዓል ገዛ ኢለ ብካሜራ ማለት እዩ እና ልኡ እዩ እዞም ዝተሰርሑ ስራሕቲ ልባዕሉ ዝሰራሕዎምስ ኣዕርኽተይ ስለ ዝሓገዙኒ እና በዓል ገዛይ ስለ ዝሓገዘኒ እዩ። ንቐፃሊ ክሰርሕ ተኾይነለ ግን ፕሮዲስ ዝገብረኒ ሰብ ይደሊ እየ ወይ ለለ ቅርሺ ኣሰባሲበ ብልኾነ መንገዲ ብልኾነ ስራሕ ተሰሪሐ ቅርሺ ምስ ሰግነኹ እየ ክሰርሕ። ግን ፕሮዲስ ዝገብረኒ ሰብ ተተገንዩ ደስ ይብለኒ። ናይ ብዙሕ ዓቕምኺ ናይ ምውፃእ ኩነታት ክፍጠር ነይሩ ማለት እዩ። ትኽክል እዩ። እወ። ፅቡቕ። በዚ ኣጋጣሚ እውን ያው ንራህዋ ፕሮዲስ ናይ ምግባር ዓቕሚ በዚ ኣጋጣሚ ሓደ ሓደ ብዝተፈላለዩ ዓቕሚ ክሕግዙኺ ተስፋ ንገብር። ንሕና እውን ከም መደብ ትዝክርዎም ዶ ናይ ባዕልና ብካሜራ ድዩ ብዘለና ክንሕግዝ በዚ ኣጋጣሚ ከዓ ክንኣትወልኪ ንፈቱ እና ኣብ ክሊባት ክንሳተፍ ኢና ዝብል ተስፋ ኣለና። ናብ ቀፃሊ ዝሰርሐን ስራሕቲ ከምዚ እናበልና ግን እስኪ ካብ ዝሰራሕክየን ደርፍታት ወይ ድማ ካብ መድረኽ ዝሰርሕክየን ደርፍታት ተዝኸውን ካብ ካልኦት ቋንቋ ተዝኸውን ደስ ይብለኒ። ምኽንያቱ ትግርኛ እናበልክና ስለ ዝፀናሕክና እስኪ ካሊእ ካብ ናይ ትግርኛ ኣማርኛ ወፃእ ተትጋብዝና ደስ ይብለኒ። እሺ፣ ናብ ባህሉ ደሞ ክጋብዘኩም። ፅቡቕ፣ ደስ ይብለኒ። Idumananantitai lamu kunani yawuma nagaya menanti shitatai sani kusume kusume. Atan kinawota tabilon kinawota tutu takaleleta shata kutasira. ኣሻምበሪዮ ስጋባ መናኔ ወተማመኒዮ ስጋባ መናኔ ሂሪዳኒ ላማ ስጋባ መናኔ ወርመተ ጎትያ ስጋባ መናኔ ሂሪዳሚ ላማ ስጋባ መናኔ ወርመተ ጎትያ ስጋባ መናኔ። ካልኦት ቋንቋታት ናይ ምስራሕ ኣብ ናይ ኣልበም ምክታት ክሓሰብ ኣለኪ ዶ? እወ፣ ግዴታ። በተለይ ናይ ትግርኛ ቋንቋ ሓፍ ኢሉ ክረአ፣ ሓፍ ኢሉ ክስማዕ ኣርቲስታት ንባዕልና ግደ ክንፃወት እኒአና ኢለ ይሓስብ። ማለት እቲ ቋንቋ ክዓቢ ተኾይኑ ብሙዚቃ ወይ ብፊልም ብዝኾነ ነገራት ኣብ ኣርት ውሽጢ ኣብ ኪነ ጥበብ ውሽጢ ኮንካ ኢኻ ሓፍ ክተብሎ ትኽእል። እሞ ራያ ክሰርሕ ይደሊ፣ ኢሮፕኛ ክሰርሕ ይደሊ፣ ኩናምኛ ክሰርሕ ይደሊ፣ ትግርኛ ጓይላ ክሰርሕ ይደሊ። ካብ ኢትዮጵያዊ ማለት ካብና ትግርኛ ወፃእ እንደገና ኣምሓርኛ ክሰርሕ ይደሊ እና ግዴታ እዩ ኣብ ኣልበመይ ከእቱ ይደሊ እየ። ናብ ኣልበም ጥራሕ የብቅዐና እግዚኣብሔር። ኣዎ፣ ግድን መን ኢልዎ እዚ ድምፂ ሒዝካ እሞ ግዴታ እዩ። ፅቡቕ ኣላ። እስኪ ራህዋ፣ እስኪ ኣብ ትግራይ ምድግጋፍ ኣብ ስነ ጥበብ ወይ ድማ ኣብ ዙርያ ኪነት ምድግጋፍ ብኸመይ ትገልፅዮ? ምኽንያቱ መብዛሕትኦም በተለይ ኣብ ጅማሮ ዘለዉ ከየንቲ ከቢድ እዩ፣ ብኡ ስለ ዝሓለፍና ማለት እዩ። ብጣዕሚ እዩ ከቢድ። ሶ እስኺ ብምድግጋፍ ዘሎ ኣብ ስነ ጥበባውያን ከመይ ትገልፅዮ? ጀማሪ ኮንካ ተመፂኻ ክኸብድ ይኽእል እዩ። ማለት ምስቶም ሙዚቀኛታት ክኾን ይኽእል፣ ምስቶም ገጠምቲ ዘየምቲ እስካዕ ትቀራረብ ግዜ ክወስደልካ እዩ። ሃምዚ ኖርማል ህይወት ማለት እዩ። ለኣየ ግን እግዚኣብሔር ይመስገን ኣዕርኽተይ ፅቡቓት እዮም ኢለ ይሓስብ እና ግዜ ክወስደልካ ይኽእል እዩ፣ ግን ተንደጋገፍ ኢለ ይሓስብ። ኣብ ኣርት ጥራሕ ተለይኮነሲ ኣብ ኩሉ ነገር፣ ኣብ ኩሉ ነገር በቃ እዛ ትግራይ ትግራይ ኮይና ክትዓቢ ተኾይና ትግራዋይ ንትግራዋይ ክሕግዝ ክኽእል እኒአዎ። ሓደ ትግራዋይ ንሓደ ትግራዋይ ሃም ፀላኢኡ ክኾን ተለይኮነ ክሪኦ ዘለዎስ ሃም ሓዉ፣ ሃም እንኡ ሃም ሓፍቱ ኮይኑ ክረአ ክኽእል እኒኦ ኢለ ይሓስብ። እና ልኹሉ ነገር በቃ ለኣርት ጥራሕ ተለይኮነስ ልኹሉ በቃ እዚ ዓዲ ልክትዓቢ ትግራዋይ ተሓባቢሩ ክሰርሕ እኒኦ ኢለ ይሓስብ። ፅቡቕ፣ ኩለና ንተሓጋገዝ እዩ ዝኒሄ ዋና መልእኽትና። ኣብዚ ግን ኣብ ቀፃሊ ብዙሓት ኣለዋ ከማኺ ደቂ ኣንስትዮ ኣብ ጥበብ፣ በተለይ ድማ ንጓል ኣንስተይቲ ንእሽተን ክብድ ክብል ይኽእል እዩ። እንታይ ትመኽርየን? ገና ኣብ ከይዲ ኣብ ስራሕ ዘለዋ ከየን ኣብ ታሕቲ ኣብ ክለባት ዝሰርሓ ኣለዋ፣ ከምኡ እውን ብደቂ ተባዕትዮ እውን ብሓፈሻ ኣብቶም ኣብ ታሕቲ ዘለዉ እንታይ ዓይነት ናይ ባዕልኺ፣ ምኽንያቱ ንብዝሕ ዝበለ ዓመታት ኣብቲ ናይ ክለባት እውን ስለ ዝጀመርክዮ፣ ካብ ታሕቲ ስለ ዝጀመርኪ እቲ መንገዲ እሱ ኣብ ዝኾነ በፂሕኪ ኣለኺ፣ እቲ መንገዲ እሱ ዝጅምርዎ ዘለዉ ብኣኺ እንታይ ዓይነት ምኽሪ ትህብዮም? እሺ፣ ንደቂ ኣንስትዮ በተለይ ክበን እንደሊ ምኽሪ፣ ኣርት ንጓል ኣንስተይቲ ብጣዕሚ ከቢድ እዩ። ማለት ብዙሕ ፈተናታት ኢኻ ትሓልፍ እና ብጥንካሬ ክሓልፍኦ ይደሊ፣ ዓቕሊ ብምግባር ብጥንካሬ በቃ እቲ ለሎ ችግራት ተጋፊጠን፣ ኢደን እንተይሃባ ተጋፊጠን ተሓሊፈንኦ በእርግጠኝነት ኣነ ለለኽዎ ደረጃ ተለይኮነስ ልዕለይ ክኾና ክእላ እየን። ኣነማ ገና ኣብ ጅማሮ እየ እኒአኹ እና ልዕለይ በቃ ሃም ልማህሌት በቃ እኒኦዋ ልበሃላ ትግርኛ፣ እኒኦዋ ልበሃላ ኣምሓሩ፣ እኒኦዋ ልበሃላ በቃ ኣብ ዓለም ደረጃ ዝፍለጣ ሙዚቀኛታት ወይ ኣርቲስታት ክኾና ክእላ እየን ኢለ ይሓስብ እና ጠንካራታት ክኾና እኒአወን ኢለ ይሓስብ። እሺ፣ እስኪ ራህዋ፣ ኣብ ናይ ውሽጢ ዙርያ ኪነት ካብ ብህፃንነትኪ ጀሚርክዮ፣ ያው ከምቲ ዘለኺ መልእኽቲ እሞ ኣብ ዙርያ እዚ ግን ኣብ ትግራይ ሙዚቃ ትግርኛ ዓብላሊ ንክኸውን ምስ ካልኦት ንክወዳደር እንታይ ወይ ከመይ ክንገብር ኣለና ኢልኪ ትሓስቢ? ኣብ ትግራይ ጥበብ ልሞተ እዩ። ቢያንስ ኣርቲስታትና ትሪኦም እንተኾንካ ተጋሩ ኣዲስ ኣበባ ከይዶም እዮም ልወፁ። ኣዲስ ኣበባ ከይዶም እዮም ፌመሳት ልኾኑ። ኣዲስ ኣበባ ከይዶም እዮም ልቕየሩ። እና ኣብ ትግራይ ብጣዕሚ ብዙሕ ድኽመታት እኒኦ። እግዚኣብሔር ይመስገን ኸዚ ግን ንእሽተይ ልሓሸ ይኸድ ኣሎ እዩ። ናይት ክለባት ይኽፈቱ ኣለዉ እዮም። ጎበዛት ስቱድዮ ማናት ኣብ ትግራይ ኣብ መቐለ ይፈርዩ ኣለዉ እዮም። ፕሮዲስ ዝገብሩ ሰባት ኣብ መቐለ መዓት ይፈርዩ ኣለዉ እዮም። እቲ ኣርት ተረዲእዎም እቲ ኣርት ክዓቢ እኒኦ ኢሎም ብዙሕ ዝፅዕሩ ሰባት እኒኦ እዮም። እና ልክዓቢ መንግስቲ ክኾን ይኽእል፣ ልምልከቶ ኣካል ኩሉ ማለት ኪነት ሓይሊ እኒአዎ እዩ፣ ጥበብ ሓይሊ እኒአዎ እዩ። ብዙሕ ነገራት ናብ ምቕያር፣ ብዙሕ ነገራት ናብ ምእማን ዓቕሚ እኒአዎ እዩ። እና ተተኻኢሉ ባህልን ቱሪዝምን ለ ስርሐይ ኢሉ ሒዙ ነገራት ኣብ ናይ ኪነት ዘለዋ ነገራት ስርሐይ ኢሉ ሒዙ ኣብ ጎኖም ኮይኑ ተትድግፍ ኢለ ይሓስብ። ከምኡ እንተኮይኑ ኣብ ዝለዓለ ደረጃ ክንሪኦ ኢና ማለት እዩ። ግዴታ እዩ። እዎ፣ ማለት እንታይ ተደጋጋሚ ኣማርኛ ካልኦት ካልኦት ይፅለ ኣይኮኑን፣ ግን ድማ እቲ ናትና ገዲፍካ ናትካ ኣዕቢኻ ምስ ናይ ካልኦት ምባል እቲ ዝሓሸ ኮይኑ ስለ ዝስምዓኒ እና ኣብ መወዳእታ ግን ተሕልፍዮ መልእኽቲ ተልዩ ወይ ተመስግንዮም ሰባት ተልዮም ዕድል ክህበኪ። እሺ፣ መጀመርያ ከመስግን፣ ጋሻኹም ጌርኩም ስለ ዝዓደምኩምኒ ካብ ልበይ የመስግን። ካብኡ እንደገና ካብ የዕቢድኻ ንቅድሚኡ ኣትሒዙ ኣብ ጎነይ ኮይኖም ኣይዞኺ ዝብሉኒ ሰባት ብምልኦም፣ ማለት ልዕሊ 10 ዓመት ወይ ዓሰርተ ምናምን ዓመት ኣብ ህይወተይ ውሽጢ ዝነበሩ ሰባት ስሞም ፀዊዐ ክውድኦም ስለ ዘይክእል ኣብ ህይወተይ ውሽጢ ዝነበሩ ብምልኦም ከመስግኖም ይደሊ። በዓል ገዛይ ብጣዕሚ እዩ ዝሕግዘኒ፣ ብስርሐይ ክኾን ይኽእል፣ ብኩሉ ነገር ብጣዕሚ እዩ ዝሕግዘኒ፣ ጃንትራ መልቲ ሚድያ ማለት እዩ። እና ብጣዕሚ እዩ ዝሕግዘኒ፣ ብክሊፕ ደረጃ እሱ እዩ ዝሕግዘኒ። እና ካብ ልበይ ከመስግኖ ይደሊ። ደቀይ ወፂኤ እስካዕ ሰሪሐ ልምለስ ብስርዓት ዓቕሊ ብምግባር ስለ ዝፅበዩኒ ካብ ልበይ ከመስግኖም ይደሊ። ልኡል እግዚኣብሔር ካብ ምንም ብላዕሊ ልኡል እግዚኣብሔር እንዲ፣ ልኡል እግዚኣብሔር ከመስግን ይደሊ። ወላዲተ ኣምላክ መብርሃን ከመስግን ይደሊ። ምስጋና እዚ እዩ። መልእኽቲ ግን ከሕልፍ ይደሊ። ከሕልፎ ዝደሊ መልእኽቲ በቃ ናይ ደቂ ኣንስትዮ ጉድኣት ከብቅዕ ይደሊ ብጣዕሚ ማለት እዩ። ኣሕዋትና ዝተሰውእሉ፣ ኣሕዋትና ዝተቃለስሉ እኖ ልከይትበኪ፣ ወጣት ልከይሓዝን፣ ማንም ሰብ ብስርዓት ህይወቱ ልክመርሕ እዩ ዶ። እና ልምልከቶ ኣካል ኩሉ እዛ ዓዲ ሰላም ኮይና ኩሉ ሰብ ብሰላም ወፂኡ ብሰላም ክኣቲ፣ ማንም ጓል ሃም ማንም ሰብ ወፂኣ ክትኣቲ ልምልከቶ ኣካል መንግስቲ ክኾን ይኽእል ወይ ልምልከቶ ኣካል ብደንቢ ክሰርሐሉ ክኽእል እኒኦ ኢለ ይሓስብ። ይኾኖ ክብል ይደሊ፣ በቃ ጥቕዓት ይኾኖ ክብል ይደሊ። የቐንየለይ፣ ብጣዕሚ እየ ለመስግን። ጽቡቕ። እምበኣርከስ ክቡራት ተኸታተልቲ መደብ ትዝክርዎም ዶ? መደብ ትዝክርዎም ዶ? ናይ ሎሚ ጋሻና ድምፃዊት ወይ ከዓ ስነ ጥበባዊት ራህዋ ምሳና ጸኒሓ። ንቐጻሊ እውን ድማ ምስ ካሊእ ጋሻ ክስካብ ንራኸብ ሰሰናይ ተመንየ። ነዚ ከምዚ ኢልና ቦታ ንቐረጻ ዝፈቐደልና ድማ ሊባኖስ ሆቴል ካብ ልቢ ነመስግን፣ የቐንየልና እንዳበልና ሰሰናይ ንዓኹም።